ካብ ሱሩ ክምሖ ዘለዎ ሃገራዊ ሕማም። ንሓሳብ ዶ ንቃለስ ወይስ ንሰብ? ንሓሳብ ዶ ንድግፍ ወይስ ንሰብ? ንስነ ሓሳብ ዶ ንድግፍ ወይስ ንሰብ? ንስነ ሓሳብ ዶ ንቃወም ወይስ ንሰብ? ንንውሕ ዝበለ እዋን ኣብ ማሕበራዊ ገጻት ካብ ዝተዓዘብክዎ፣ ብዙሕ ሕብረተሰብና፣ ዝበዝሐ ኣካል ሕብረተሰብና፣ ብፍላይ እቲ ኣብ ማሕበራዊ ገጻት ዝነጥፍ፣ እቲ ብሶሻል ሜድያ ኣቢሉ ምስ ህዝቢ ርክብ ዘካይድ ሰብ፣ ቃልሱ ኣንጻር ሰብ፣ ደገፉ ኸኣ ንሰብ ጥራሕ ኮይኑ ረኺበ ማለት እዩ። እዚ እንታይ የረድኣና? ንሕና ከም ሕብረተሰብ ምስ ሓሳብ ኣይተቓደናን ኣለና ማለት እዩ። ወይ ንሓሳብን ሰብን ፈሊና ክንሪኦ ኣይከኣልናን ኣለና ማለት እዩ። ከመይ ሰብ ሎሚ ወናኒ ሓደ ሓሳብ ክኸውን ይኽእል እዩ። ሰብ ሎሚ ነቲ እስኻ ትድግፎ ዘለኻ ሓሳብ ዘንጸባርቕ ሰብ ክኸውን ይኽእል እዩ። ጽባሕ ግን ኮምፕሊትሊ፣ ምሉእ ብምሉእ ኣንጻር እቲ ዝሓስቦን ዝኣምነሉን ዝነበረ ስነ ሓሳብ ክኸይድ ይኽእል እዩ። ስለዚ እዚ ሰብ እዚ ኣንጻር ስነ ሓሳቡ ክኸይድ ከሎ፣ ቀደም ምስቲ ስነ ሓሳቡ ከሎ ትድግፎ ስለ ዝነበርካ፣ ምስቲ ስነ ሓሳቡ፣ ምስቲ ሰናይ፣ ምስቲ እስኻ እትሰማምዓሉ ሓሳብ እንከሎ ትድግፎ ስለ ዝነበርካ፣ ሎሚ ካብቲ ዕላምኡ፣ ካብቲ መራሒ ዝኾነ ሓሳቡ፣ ካብቲ ቀላሲ ዝኾነ ሓሳቡ ምስ ተኣልየ፣ ክትድግፎ ወይ ድማ ኣብ መስመሩ ክትከውን ኣለካ ማለት ድዩ? ኣይኮነን። በንጻሩ ድማ ንሓደ ሰብ ብስነ ሓሳቡ ትቃወሞ ስለ ዝነበርካ፣ ነቲ ሒዝዎ ዝመጸ ሓሳብ ተጻራሪኻ ስለ ዝኾነ፣ ቀዳዊኻ ስለ ዘይኮነ ሓሳቡ ትቃወሞ ስለ ዝነበርካ ጥራሕ፣ ሎሚ ኮምፕሊትሊ ሓሳቡ ቀይሩ፣ እቲ ሓድሽ ሓሳቡ ንዓኻ ዘርብሕ፣ ንዓኻ ዝጠቅም፣ ምስ ሓሳብካ ዝሰማማዕ ሓሳብ ሒዙ መጺኡ ክንሱሲ፣ በቲ ናይ ቀደም ሓሳቡ ደምዲምካ፣ ስቲል ነዚ እውን ክትቃወሞ ክትነብር ዲኻ? ኣይፋሉን። ስለዚ ከም ሕብረተሰብ መጀመርያ ንሓሳብን ንሰብን ፈሊና ክንርኢ ኣለና። ቀጺልና እውን ኣብ ሓሳብን ስነ ሓሳብን ዘሎ ፍልልይ ኣነጺርና ክንፈልጥ ኣለና። ኣብ መንጎ ሓሳብን ስነ ሓሳብን ዘሎ ፍልልይ ኣነጺርና ክንፈልጥ ኣለና። ኣብ መንጎ ሓሳብን ስነ ሓሳብን ዘሎ ፍልልይ ክንፈልጦ ተዘይክኢልና፣ ቃልስና ከንቱ ይኸውን ማለት እዩ። ኣብ መንጎ ሓሳብን ስነ ሓሳብን ዘሎ ፍልልይ ኣነጺርና ክንፈልጥ ተዘይክኢልና፣ ደገፍና ከንቱ ይኸውን። ልክዕ ምስዚ ብተመሳሳሊ ድማ ሰብን ሓሳብን ፈሊና ክንሪኦ እንተዘይክኢልና፣ ንሰብን ንሓሳብን ፈሊና ክንሪኦ ተዘይክኢልና፣ ኩሉ ግዜ ብፍላጥ ወይ ብዘይፍላጥ ምስ ገዛእ ርእስና እናተጓነጽና ክንነብር ኢና። ምኽንያቱ ሓሓደ ግዜ እቶም እንቃወሞም ሰባት ነቲ ንሕና እንኣምነሉ ሓሳብ ሒዞም ዝኸዱ እዮም። ሓደ ሓደ ግዜ ድማ እቶም እንድግፎም ሰባት ኮምፕሊትሊ ነቲ ንሕና ዘይንደልዮ፣ ነቲ ንዓና ዘይምእማኣና ሓሳብ ሒዞም ዝኸዱ እዮም። ስለዚ ንሰብን ሓሳብን ጽቡቕ ጌርና ፈሊና ክንሪኦም ኣለና ማለት እዩ። ንምዃኑ ሓሳብ እንታይ እዩ? ስነ ሓሳብ ከ እንታይ እዩ? መዛረቢ ክኾነና በብሓደ ፈላሊና ክንሪአን። ሓሳብ ኣብ ውልቀ ሰብ፣ ሓደ ሓደ እዋን እውን ኣብ እኩባት ሰባት ዝፍጠር ባእታ ወይ ስምዒት ኢልና ክንገልጾ ንኽእል ኢና። ስለዚ ሓሳብ ከም ሓደ ክንወስዶ ንኽእል፣ ከም ተናጸል ክንሪኦ ንኽእል ኢና ንሓሳብ። ሓሳብ ካብ ሰባት ይብገስ። ሓሳብ መልክዑ ክቕይር ይኽእል እዩ። ሓሳብ ተለዋዋጢ እዩ። ሓሳብ ኮምፕሊትሊ ከም ብሓድሽ ካልእ መልክዕ ሂብካ እውን ክተቕርቦ ትኽእል ኢኻ። ስለዚ እንታይ እየ ከነጽር ዝደሊ ዘለኹ? ሓሳብ ካብ ውልቀ ሰባት ይኹን ካብ እኩባት ሰባት ዝብገስ ኮይኑ ጽኑዕ ኣይኮነን። ተቐያያሪ እዩ። ሎሚ ዝመጽእ ሓሳብ ጽባሕ መልክዕ ቀይሩ ወይ ኣመሓይሽካ ክትዛረበሉ ትኽእል ኢኻ። ሎሚ ዘበገስካዮ ሓሳብ ጽባሕ ብኻልእ ክለሳ ከሊስካ ካልእ መልክዕ ኣትሒዝካ ክተምጽኦ ትኽእል ኢኻ። ስለዚ ሰባት ኣብ ሓሳቦም ዘይምጽንሖም ከም ኣበር ክውሰድ የብሉን፣ ከም ገበን ክውሰድ የብሉን። ሓሳብ ስምዒት እዩ። ሓሳብ ርድኢት እዩ። ሓሳብ ድሌት እዩ። ሓሳብ ባህጊ እዩ። ስለዚ ሓሳብ ስምዒት ተኾይኑ፣ ስምዒታትና ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ፣ ካብ ኩነት ናብ ኩነት ይቀያየር እዩ። ሓሳብ ባህጊ እንተኾይኑ እውን፣ ባህግታትና ኩሉ ግዜ ካብ ዕለት ናብ ዕለት፣ ካብ ኩነት ናብ ኩነት እናተቐያየሩ ይኸዱ እዮም። ሓሳብ ድሌት እንተኾይኑ እውን ተመሳሳሊ፣ ናይ ሎሚ ድሌትና ምስ ናይ ጽባሕ ድሌትና ተመሳሳሊ ክኸውን ይኽእል እዩ፣ ተቓራኒ እውን ክኸውን ይኽእል እዩ። ስለዚ ሓሳብ ክሳብ እዚ ባህሪ እዚ ዝሃለዎ፣ ሓደ ሰብ ካብ ሓሳቡ ወይ ካብቲ ዝሓስቦ ዝነበረ ተኣልዩ ከኣሊ ክሓስብ ስለ ዝጀመረ፣ ሓደ ሰብ ካብቲ ዝሓስቦ ዝነበረ ተኣልዩ ካልእ ክሓስብ ምስ ዝጅምር፣ ኣብ ልዕሊ ሰብ ሓደ ፍሉይ ስምዒት ወይ ድማ ፍሉይ መረዳእታ ክትሕዝ ግቡእ ኣይኮነን። ሓደ ነገር ኣነጺርና ክንፈልጦ ዘለና፣ ሓደ ሰብ ንስኻ እትድግፎ ሓሳብ ይድግፍ ስለ ዝነበረ፣ ትድግፎ ኔርካ እንተኾይንካ፣ ሕጂ ነቲ ንስኻ ትድግፎ ዘለኻ ሓሳብ ገዲፉ ናብ ካልእ ሓሳብ ምስ ዝኸይድ፣ ነቲ ሰብ ምድጋፍካ ከተቋርጽ ትኽእል ኢኻ። እቲ ሓሳብ ግን ዋንኡ ዋላ ንሱ እንተነበረ፣ ዋና እቲ ሓሳብ፣ መበገሲ ሓሳብ ንሱ እውን እንተኾነ፣ ንሱ ስለ ዝገደፎ ግን ነቲ ሓሳብ ክትገድፎ ኣለካ ማለት ኣይኮነን። ኩሉ ግዜ ንሓሳብ ክንድግፎ ከለና፣ መሚና፣ መርሚርና እንስዕቦ ሓቂ ምዃኑ ኣሚንና እንስዕቦ ሓሳብ ዋላ እቲ መበገሲ እቲ ሓሳብ ኣብ ካልእ ሓሳብ ይኺድ፣ ክሳብ እቲ ሓሳብ ሓቂ ዝኾነ ዋንኡ መን ብዘየገድስ ነቲ ሓሳብ ክንቅበሎ ግቡእ እዩ። ስለዚ መሰረት ናይቲ ሓሳብ ዋና እቲ ሓሳብ ስለ ዝዓለወ ካብ ሓሳቡ ስለ ዝተኣልየ ንስኻ ነቲ ሓሳብ ክትገድፎ፣ ነቲ ሓሳብ ክትጉሕፎ፣ ነቲ ሓሳብ ክትኣልዮ ኣለካ ማለት ኣይኮነን። ሓደ ሓሳብ መን እዩ መበገሲኡ ብዘየገድስ ሓንሳብ ከም ሓቅን ርትዕን ኣሚንካ ክትድግፎ ተጀሚርካ፣ ከም ሓቅን ርትዕን ኣሚንካ ክትስዕቦ እንተጀሚርካ ኣብቲ ሓሳብ ጽናዕ። ዋንኡ ግደፎ፣ ካብቲ ሓሳብ ፈሊኻ ረኣዮ። ንዋና ሓሳብ ካብቲ ሓሳብ ፈሊኻ ረኣዮ። ዋና ሓሳብ ሰብ እዩ ነይሩ። ሰብ ሰብኣዊ ባህሩ ክደክም እዩ። ሰብ ብሰብኣዊ ባህሩ ሓሳቡ ክቕይር እዩ። ሰብ ብሰብኣዊ ባህሩ ክሰድዕ እዩ። ኮራፕትድ ክኸውን እዩ። ኣብ ብልሽውና ክኣቱ እዩ። ስለዚ እቲ ውሃ ዘበለ ሓሳብ ዝህበካ ዝነበረ ሰብ ሎሚ ሓሳብ ዘይክበካ ክእል እዩ። ሓድሽ ሓሳብ ኣይትጸበ ካብኡ፣ ነቲ ዝነበረ ሓሳቡ ግን ኣይትደርብዮ። እቲ ቀደም መሰረት ብዙሕ ዕላማታትካ ዝኾነ ሓሳብ ዝህበካ ዝነበረ ሰብ ሎሚ ኮምፕሊትሊ ኣተሓሳስብኡ ቀይሩ ክኸውን ይኽእል እዩ። ምሉእ ምሉእ ናይ ሓሳብ ኣምሩ፣ ናይ ሓሳብ ርድኢቱ ቀይሩ ካልእ ኣተሓሳስባ ኣማዕቢሉ ክኸውን ይኽእል እዩ። ስለዚ ነቲ ሰብ ግደፎ፣ ነቲ ቀደም ዝሃበካ ስነ ሓሳቡ ግን ኣይትግደፎ። ምኽንያቱ ክትቅበሎ ከለኻ ብቑዕ ሓሳብ ምዃኑ ኣሚንካሉ ኢኻ። ሕጂ ትብዓት የድልየካ ማለት እዩ። ንሰብን ሓሳቡን ፈሊኻ ናይ ምውሳድ ትብዓት የድልየካ። ነቲ ሰብ ስለ ዝጸላእካዮ ምስ ሓሳቡ ክትበኣስ ኣለካ ማለት ኣይኮነን። እቲ ሓሳቡ ክሳብ እቲ ንስኻ ትድግፎ ሓሳብ ዝኾነ፣ እቲ ሓሳቡ ክሳብ እቲ ንስኻ ትኣምነሉ ሓሳብ ዝኾነ፣ እቲ ዝሃበካ ሓሳብ ሕጂ ሓሳብካ እዩ። እቲ ንሱ ዘበገሰልካ ሓሳብ ሕጂ ናትካ እዩ። እቲ ንሱ ኣብ ውሽጥኻ ዝሰረጾ ሓሳብ፣ እቲ ብናቱ ጽልዋን ብናቱ ምንቕቓሕን ዘማዕበልካዮ ሓሳብ፣ መበገሲኡ እኳ ንሱ እንተነበረ፣ ዋና እቲ ሓሳብ እኳ ንሱ እንተነበረስ፣ ሎሚ ንስኻ ባዕልኻ ዋንኡ ኢኻ። ሎሚ ንስኻ ነዚ ሓሳብ እዚ ወናኒኡ ኢኻ። ስለዚ እቲ ቀደም ዘበገሶ ሰብ ስለ ዝዓለወ፣ ንስኻ ሓሳብካ ክትዕሉ ፍቓደኛ ኣይትኹን። እቲ ቀደም መበገሲ ሓሳብ ዝነበረ ሰብ ስለ ዝደኸመ፣ ንስኻ እቲ መሪሕ ዝነበረ ሓሳብ ሒዝካ ክትደክም ፍቓደኛ ኣይትኹን። ወይ ድማ ብሰንኪ እቲ ሰብ ነቲ መሪሕ ዝኾነ ሓሳብ ክትድርቢ ኣይትፈታተን። የድልየካ እዩ። ስለ ዘድልየካ ኢኻ ሒዝካዮ። ስለዚ ትብዓት የድልየና። ነቶም ኣብነት ኮይኖም፣ ሞዴል ኮይኖም፣ ምስ ሓሳቦም ኣብ ቅድሜና ጠጠው ኢሎም ክመርሑና ዝጸንሑ ሰባት፣ ክምህሩና ዝጸንሑ ሰባት፣ ከነቓቕሑና ዝጸንሑ ሰባት፣ ብኹሉ መዳይ፣ ብሃይማኖታዊ መዳይ፣ ብፖለቲካዊ መዳይ፣ ብቁጠባዊ መዳይ፣ ብማሕበራዊ መዳይ፣ ብሓሳቦምን ምንቕቓሖምን መሪሕ ኮይኖም ሓፍ ኣቢሎምካ ዝነበሩ ሰባት ስለ ዝዓለዉ፣ ነቲ ሽዕኡ ዝሃቡኻ ሓሳብ፣ ነቲ ሽዕኡ ዘነቓቕሓካን ኣብዚ ዘለኻዮ ንኽትበጽሕ ዝደፋፍኣካን ሓሳብ ክትዕሉ፣ ክተውድቕ፣ ክትጉሕፍ ግድን ኣይኮነን። ናትካ እዩ። ወሲድካዮ ኣለኻ። ሓንሳብ ተቐቢልካዮ ኢኻ፣ ናትካ ጌርካዮ ኢኻ። ስለዚ ነብስኻ ኣነቓቕሕ፣ ኣበራትዕ። ተኽኢልካ ንዕኦም ኣብ ሓሳቦም ክትመልሶም ብሓሳብን ብምንቕቓሕን ኣተባብዓዮም። ተዘይክኢልካ ኸ ቀጥታ ንዕኦም ኣይትቃለሶም። ንዕኦም ኣይትቃወሞም። ንሓሳቦም ተቓወሞ፣ ንሓሳቦም ተቓለሶ። ከመይ ንሓሳቦም ኢኻ ትስዕብ ነርካ። ንሓሳቦም ኢኻ ትድግፍ ነርካ። ስለዚ ነቲ ትድግፎ ዝነበርካ ሓሳብ ደግፎ። ነቲ ትሰምዖ ዝነበርካ ሓሳብ፣ ነቲ ሓይሊ ዝህበካ ዝነበረ ሓሳብ መሊስካ ኣብ ውሽጥኻ ሐድሶ፣ ኣበርትዓዮ። ብርታዐ ክህበካ እዩ። ሓይሊ ክህበካ እዩ። ነቲ መበገሲ እቲ ሓሳብ ዝነበረ ሰብ ግን ሕጂ የለን፣ እለዮ። ሓሳባቱ እናልዓልካ ኣይትውቀሶ። ኣብ ሓሳቡ ስለ ዘየለ ሂሚሌት ኣይትግበሮ፣ ኣይተጸልሞ። መልክዑ ኣይትቐይሮ። ናትካ ከሎ ናተይ እዩ ትብሎ ዝነበርካ፣ ሕጂ ሓሳብ ስለ ዝቐየረ ናተይ ኣይኮነን፣ ምሳይ ኣይኮነን፣ ኣብቲ ቦትኡ እዩ ትበሎ። እስኻ ዋኒንካ ኣብ ሓሳብ ክስረት ኣለዎ። እስኻ ባህግኻን ድሌታትካን ኣብ ሓሳብ ክስረት ኣለዎ። ዕቤትካ ሱሩ ሓሳብ ክኸውን ኣለዎ። ምዕባሌኻ ሱሩ ሓሳብ ክኸውን ኣለዎ። ባህግታትካ ኩሉ ብሓሳብ ዝተነድቀ ክኸውን ኣለዎ። ድሌታትካ ኩሉ ካብ ሓሳብ ዝተበገሰ ክኸውን ኣለዎ። ዕቤትካ ኩሉ ብሓሳብ ዝደየበ ክኸውን ኣለዎ። ሓሳብ ጸዋሪ የድልዮ እዩ። ሓሳብ ብሰብ እዩ ዝመጸካ። ሓሳብ ብሰብ እዩ ናብ ሰብ ዝኸይድ። ሶ ብሰብ ናብ ሰብ ዝኸይድ ካብ ኮነ፣ ሓሳብ ብሰብ ዝጓዓዝ ካብ ኮነ፣ ድሮ እቲ መበገሲ ሓሳብ ሰብ መጓዓዝያ ኮይኑ ነቲ ሓሳብ ኣረኪብካ እዩ። ነቲ ሓሳብ ተሸኪሙ መጺኡ ናባኻ ኣራጊፎ እዩ፣ ዋንኡ ኮይንካ ኢኻ። ስለዚ ንየው በሎ ንሰብ ኣትኪልካ ምጽራፍ፣ ንየው በሎ ኣንጻር ሰብ ምቅላስ፣ ንየው በሎ ስለ ሰብ ምዝራብ፣ ንየው በሎ ንስምዒት ሰብ ክትብል ንነፍስኻ ምግዳፍ። ቃልስኻ ምስ ሓሳብ፣ ደገፍካ ምስ ሓሳብ፣ ተቓውሞኻ ንሓሳብ። ሰብ ኣይተልዕል ምንባሩ ከይከብደካ። ወዲ ሰብ ኩሉ ግዜ ኣብ ለውጢ እዩ ዝነብር። ስለዚ ጎይታ ትኣምነሉ ዝነበርካ፣ ወናኒ እትኣምነሉ ዝነበርካ ሓሳብ ሎሚ ኣብ ካልእ ክህሉ ንቡር እዩ። ዘይንቡር ንስኻ ደይ መደይ ኢልካ ንዕኡ ክተጸልምን ኣንጻሩ ክትዛረብን ምስ እትጅምር፣ ኢኻ ነቲ ቀደም ኣብ ነፍስኻ ዝሰረጽካዮ ተፍርሶ ዘለኻ። እቲ ቀደም እትኣምነሉ ዝነበርካ ዕላማ፣ እቲ ቀደም እትድግፎን ንነፍስኻ ሓፍ ዘብል ዝነበረ ሓሳባትን ትድርቢ ኣለኻ ማለት እዩ። ትጉሕፍ ኣለኻ ማለት እዩ። ስለዚ ነቲ መጋቢኻ ዝነበረ ክትጸርፍ ከለኻ ነፍስኻ ትጸርፍ ኣለኻ። ቃልስና ንሓሳብ፣ ደገፍና ንሓሳብ ክኸውን ይግባእ። ሓሳብን ስነ ሓሳብን ከኣ ፈሊና ንርኣዮም። ሓሳብ ስምዒት ኢልናዮ፣ ንሓሳብ ባህጊ ኢልናዮ፣ ንሓሳብ ድሌት ኢልናዮ። ስለዚ ሓሳብ ብባህሪኡ ካብ ዕለት ናብ ዕለት፣ ካብ ኩነት ናብ ኩነት እናተቐያየረን እናተመሓየሸን ኮምፕሊትሊ መልክዑ እውን ክቕይር ይኽእል እዩ ሓሳብ። ስነ ሓሳብ እኩባት ሓሳባት እዮም። ስነ ሓሳብ ብዙሓት ዝተደማመሩ ሓሳባት እዮም። ትርር ዝበሉ ኸዓ ማለት እዩ። ስለዚ ንስነ ሓሳብ ዳይሬክትሊ ኣይትቃለሶን ኢኻ። ንስነ ሓሳብ ብቐጥታ ክተፍርሶ ኣይትኽእልን ኢኻ። ስነ ሓሳብ ኣብ ሕጊ ኣትዩ ዘነባብረካ እኩብ ሓሳብ እዩ። ስነ ሓሳብ ኣብ ሃይማኖት ኣትዩ ዘነባብረካ እኩብ ሓሳብ እዩ። ስነ ሓሳብ ኣብ ማሕበራዊ ህይወትና ኣትዩ ዘነባብረና እኩብ ሓሳብ እዩ። ስለዚ ንስነ ሓሳብ ኣብ ሓደ ለይቲ ክነፍርሶ ኣይንኽእልን ኢና። ንስነ ሓሳብ ሓደ ውልቀ ሰብ ከፍርሶ ኣይክእልን እዩ። ናብ ስነ ሓሳብ ክንበጽሕ ብሓሳብ ክንጅምር ኣለና ማለት እዩ። ብሓሳብ ተበጊስና ኢና ናብ ስነ ሓሳብ ንዓቢ። ስለዚ ስነ ሓሳብ እቲ ድምር ናይ ብዙሓት ሓሳባት እዩ። ስነ ሓሳብ ማለት ማሕበራዊ ፍትሒ፣ ስነ ሓሳብ ማለት ማዕርነት፣ ስነ ሓሳብ ማለት ናጽነት፣ ስነ ሓሳብ ማለት ሓርነት፣ ስነ ሓሳብ ማለት ሃይማኖት፣ ስነ ሓሳብ ማለት ሃገር። እዚኦም ኩሎም ብእኩብ ሓሳብ ዝቖሙ እዮም። ስለዚ እዞም ብእኩብ ሓሳብ ዝቖሙ ኣብ ሓደ ጽባሕ ክነፍርሶም ኣይክእልን ኢና፣ ኣብ ሓደ ጽባሕ ክንሃንጾም ኣይንኽእልን ኢና፣ ኣብ ሓደ ጽባሕ ድማ ክነዕንዎም ኣይንኽእልን ኢና። ነዚኦም ክንሃንጽ ጉዕዞ ህይወት ይወስደልና፣ ነዚኦም ክንዕኑ እውን ክሳብ ዋጋ ህይወት ይወስደልና፣ ዘበናት ይወስደልና። ከምቲ ክንሃንጾም ዘበናት ዝወስደልና፣ ክነፍርሶም ድማ ከምኡ ንውሕ ዝበለ ግዜ ይወስድ። ከምቲ ክነፍርሶም ነዊሕ ግዜ ወሲድና ነፍርሶም፣ ተመሊስና ክንሃንጾም ከኣ ከምኡ ነዊሕ ዓመታት፣ ነዊሕ ዘበናት ይወስድ። ስለዚ ንግሆ ተንሲእካ ገጽካ ከይተሓጸብካ ኣንጻር ስነ ሓሳብ ኣይትመጉት። መጀመርያ ሓሳባት ፍጠር። ነቶም ሓሳባትካ ናብ ሰባት ኣስርጾም። ነቶም እትኣምነሎም ሓሳባት ዝጻረሩ ሰባት ብሓሳብ በዳሃዮም። ኖን ብሂሚሌሽን፣ ቀጥታ ብምጽላም፣ ብምንሻው፣ ዘይምስሊ ብምሃብ ዘይኮነሲ፣ ነቶም ንሓሳባትካ ዝጻረሩ ሰባት ኮፍ ኢልካ ብሓሳብ መጉቶም። ንሓሳብ ብሓሳብ ኣፍርሶ። ንሓሳብ ብሓሳብ ዘይተፍርሶ እንተሊኻ፣ ንሓሳብ ብጸለመ ተፍርሶ እንተሊኻ፣ ንሓሳብ ካልእ ሕብሪ ብምሃብ ተፍርሶ እንተሊኻ፣ ንስኻ ከኣ ከምኡ ኮይንካ ክትፈርስ ኢኻ። ምኽንያቱ ሓሳብ የብልካን ማለት እዩ። ሓሳብ ዘይብሉ ሰብ እዩ ኣንጻር ካልእ ሓሳብ ክቃለስ ዘይክእል። ስነ ሓሳብ ዘይብሉ ሰብ እዩ ኣንጻር ካልእ ስነ ሓሳብ ኣነጺሩ ክቃለስን ክምጉትን ዘይክእል። ስለዚ ዋላ እቶም ሰማዕቲ እውን ንሕና ክንሰምዕ ከለና ብዛዕባ ሰብ ጥራሕ ዝዛረብ ሰብሲ ጠቓሚና ኣይኮነን፣ የፍርሰና ከም ዘሎ ክርድኣና ኣለዎ። ሓሳብ ሰብ ዝቃለስ ሰብ ግን ኣብ ኣእምሮኻ ገለ ሓሳብ ከስርጽ ይኽእል እዩ፣ ወይ ነተሓሳስባኻ ክልውጥ ይኽእል እዩ ማለት እዩ። ንሓሳባት ዝቃለስ ሰብ ኣይዘር ሓድሽ ሓሳብ ክህበካ ይኽእል እዩ፣ ወይ እውን ንዝነበረ ሓሳብካ ከመሓየሸልካ ይኽእል እዩ። ኣንጻር ሰብ ዝቃለስ ሰብ ግን ኣብ ውሽጥኻ ጽልኢ ሰብ እዩ ክፈጥረልካ ዝኽእል። ኣብ ውሽጥኻ ጽልኢ ዘርኢ ወዲ ሰብ ወይ ጽልኢ ዝተወሰነ ሰብ እዩ ክፈጥረልካ ዝኽእል። ኣብ ውሽጥኻ ጩራ ብርሃን ኣይፈጥረልካን እዩ። ነእምሮኻ ንጸላም እዩ ዝወስዶ። ብዛዕባ ሰባት ኣብ ጸጽባሕ ብዛዕባ ሰባት ዝዛረብ ሰብ ትሰምዕ እንተሊኻ፣ ንዓኻ ናብ ጸልማት ይወስደካ ከም ዘሎ እሞ ኸዓ ተኸታቲልካ ትሰምዖ እንተሊኻ ንጸልማት እወስደካ ከም ዘሎ ክትርዳእ ይግብኣካ። ንጸልማት እወስደካ ከም ዘሎ ክትግንዘብ ይግብኣካ። እቲ ብጸጽባሕ ሓደሽቲ ሓሳባት ሒዙ፣ ወላ እውን እቶም ትማሊ ዝብሎም ዝነበረ ሎሚ ዝብሎ ዘሎን ሓሳብ በበይኑ ይኹን፣ ሓደሽቲ ሓሳባት ሒዙ ዝመጽእ ሰብ ግን እስኻ እቲ ንዓኻ ዝኸውን ስለ ትወስድ ንብርሃን ክወስደካ እዩ። ሓሳባት ኩሉ ግዜ ትሰምዕ ንዓኻ ዝኸውን ትወስድ ማለት እዩ። ጽልኢ እንተ ሰሚዕካ ንዓኻ ዝኸውን ጽልኢ ኢኻ ትወስድ። ወላ ሓንቲ ክትወስድ ኣይትኽእልን ኢኻ ካብኡ ካልእ። ካብ ጸርፊ ጸርፊ ኢኻ ክትወስድ ትኽእል። ካብ ጽልኢ ጽልኢ ኢኻ ክትወስድ ትኽእል። ስለዚ እዚ ሕማም እዚ ፕሊስ ኩልና ካብ ዓድና ክምሖ ኣለዎ። ብዛዕባ ሰባት፣ ኣንጻር ሰባት፣ ኣንጻር ውልቀ ሰባት ወፍሪ ምግባርን ምቅላስንሲ ክእለ ኣለዎ። ካብ ሱሩ ክምሖ ኣለዎ። ክንቃለስ ንሓሳብ ንቃለስ፣ ክንድግፍ ንሓሳብ ንደግፍ፣ ክንዛተ ብሓሳብ ንዘቲ፣ ክንምጉት ንሓሳብ ንመጉት፣ ክንወሃሃብ ሓሳብ ሓድሕድ ንወሃሃብ። ከምዚ ምስ እንገብር ብሰላምን ፍቕርን ብምርዳእን ነንሕድሕድና ክንወሓሓጥ ኢና። እዚ ንገብር ስለ ዘየለና ኢና ድማ ነንሕድሕድና ንወናጀልን ነንሕድሕድና ንዋቓዕን ኣብ ሓደጋ ንኣቱን ዘለና። ጽን ኢልኩም ስለ ዝሰማዕኩምኒ ብልቢ የመስግን።